ቤቱ፣ ኩሉ ህዝቢ ምስ ባሕሪ መሬቱ። እቲ ሓደ ዝሃበ ህይወቱ፣ እቲ ሓደ ዝኸፈለ ዒንቱ፣ እቲ ሓደ ዝሃበ ንብረቱ፣ ኣቦን ኣደን ትብዓት ዝቐነቱ። ፍቱን ህዝቢ ሃገሩ ዝፈቱ፣ ዝሞተላ ንርስተ መሬቱ። ተዋዲቑ ነዛ ናጽነቱ፣ መለለይ ኤርትራውነቱ። ንሰላም ንራህዋ ተቐኒቱ፣ ስልጡን ህዝቢ ዝፈልጥ ደረቱ። እዚኣ እያ እታ ሕላገቱ፣ ሓድነቱ ምስጢር ናይ ዓወቱ፣ ሓድነቱ ምስጢር ናይ ዓወቱ፣ ምስጢር ናይ ዓወቱ። እዛ ሃገርና ህዝባ እዩ ሉላ፣ ዘይዝረግ ዘይነጽፍ ዒላ፣ ኣብ ጻመ ዝሕለብ ብገብላ፣ ዝሕልዋ ተሰቒሉ ዋላ። ራህዋ ራህዋ፣ እዚ ህዝቢ ናፊቕዋ፣ ብደሙን ኣዕጽምቱን ረኺብዋ። 5 ዓመቱ መጒቱላ፣ ቶም ቀያሕቲ ደቁ ከፊሉላ። እናሃለ እናሃለ፣ ኣነ ስጋኹም ኢለ ብስዋኣት ኣምጺኤኪ ምሒለ። እናሃለ እናሃለ፣ ኣነ ስጋኹም ኢለ እታ ዋልታይ እታ ኲናተይ ስሒለ። ሰላምታና ይብጻሕኩም ክቡራትን ክቡራንን ተኸታተልትና። ተጋዳላይ ይኹን ዋርሳይ ንናጽነትን ልኡላውነትን ኤርትራ ዝኽፈል እናኸፈለ እንሆ ነዛ ውቅብትን ብዕጽምቲ ሰማእታት ዝተሓጽረትን ሃገር ከም ኩላተን ልኡላውያን ሃገራት ክብራ ሓልያ ከም እትጓዓዝ ገይሮማ ኣለዉ። ገና እውን ባሕራ፣ ኣየራን መሬታን ብተጠንቀቕ ይሕልውዋ ኣለዉ። ሃገርና ኤርትራ ልዕሊ ኩላተን ሃገራት ክበሃል ብዝመስል መጠን ዝያዳን ኣዝያን ክብርቲ ዝገብራ፣ ከም ዝገለጽናዮ ደቃ ብዝኸፈልዎ መስዋእቲ ናጽነታ ብኣዝዩ መሪር ናይ 30 ዓመታት ብረታዊ ቃልሲ ልኡላውነታ ንምኽባርን ኣይህን ነበልባልን ኣብ ዝበዝሖ መጠነ ሰፊሕ ወራራት ኲናት ብምምካንን ኣብቲ ውግኣት ብዓወት መሰስ ኢሎም ብምውጽኦም ድማ እያ ክትከብር ክኢላ ዘላ ሃገርና ኤርትራ። እዚ ጅግንነትን ቅያን ኤርትራውያን ተቓለስቲ ኸኣ ካብ ወለዶ ንወለዶ ከም ሰንሰለት ተጠናኒጉ ብውርሻ ይሓልፍ ኣሎ። ነዚ ሰንሰለታዊ ጅግንነት ብፍላይ ከኣ ኣብ እዋን ብረታዊ ቃልሲ ይኹን ኣብ ወራራት ወያነን ድሕሪኡን በቲ ቅያታቱ ዘንጸባርቕ ቃልስን ውግኣትን መስዋእቲ እናኸፈለ ንዘንተ ዕለት ካብ ወለዶ ንወለዶ ዝመሓላለፍ ናይ ስእሊ ሰነዳት ሰኒዱ ኣሎ። ብኣንጻር እዚ እውን ጸላኢ ንዝገብሮ ንጥፈታቱን ንፕሮፓጋንዳን ዘገልግሎ ሰነድ ይስእልን ይስንድን ነይሩ እዩ። ክልተ ካሜራታት ስእሊ፣ እታ ሓንቲ ናይ ህዝባዊ ግንባር፣ እታ ሓንቲ ድማ ናይ ጸላኢ እናሰነዳ እንከለዋ ኣብ ሓደ ዝዓበየ ታሪኻዊ ፍጻመ ኣብ ግዜ ስነዳ ተራኺበን። እዘን ክልተ ኣንጻር ዝሰርሓ ዝነበራ ካሜራታት ናይ ስእሊ ብኸመይ ተራኺበን? ኣበይ? መዓስ? ሰኣልተን ክራኸባን እታ ሓንቲ ነታ ሓንቲ ክሰኣኣላ እንከለዋኸ ዝነበረ ሃዋሁ ከመይ ይመስል ነበረ? ሎሚ ኣብ ስእልን ሰኣልትን ሰነድቱን ዘተኮረ ክኸውን እዩ። ምክትታልኩም ብኽብሪ ዕድም። ሰነዳት ኤርትራና ብምውካስ ኢና እነቕርበልኩም ዘለና። ሰናይ ምክትታል። ኤሪትራዊ ዓበየ ነኣሰ፣ ሽማግለ ሽበት ዝለበሰ፣ እቲ ዕሸል ብትብዓት ተላሕሰ፣ ፍሉይ ህዝቢ ከም በረሮ ነሓሰ። ኣብታ ማህጸን ከሎ ናይ ኣዲኡ፣ ገና ከሎ ኣብ ጻልጣ ዕድሚኡ፣ ክጠበዩ ይጀመር ፍቕሪ ሃገር፣ ኣብታ ማሕዘን ናይ ኣዲኡ ማእገር። ኤሪትራዊ ማለት እታ ሕልፊ፣ ዘይተንበርከኸነት ንሃገር ሓላፊ። እታ ንሕያ ተብል ኤሪትራዊ፣ ዓበ ምስ ንእሽቶ ተበጃዊ። ዘይብዳዕ ጎብለል ሃገራዊ፣ ኣብታ ጸላም ጥዋፍ እዩ መርሃዊ፣ ኣብታ ጸላም ጥዋፍ እዩ መርሃዊ፣ ጥዋፍ እዩ መርሃዊ። እዛ ሃገርና ህዝባ እዩ ሉላ፣ ዘይዝረግ ዘይነጽፍ ዒላ፣ ኣብ ጻመ ዝሕለብ ብገብላ፣ ዝሕልዋ ተሰቒሉ ዋላ። እተን ክልተ ካሜራ ብመስፍን ተስፋይ። ኣብ ቀዳማይ ሰሙን ወርሒ ግንቦት 1991 ሰኣላይ ደረቕ ስእሊ ተጋዳላይ ኢዮብ ተኽለ ንዝኽሪ ቀዳማይ ዓመት ሓርነት ሰንዓፈ ዝተኻየደ ሰላማዊ ሰልፍን ኤግዚቢሽናትን ስኢሉ ብቐጥታ ንግንባር ደቀምሓረ ሓለፈ። ኣብ ከባቢ ውጥሕን ጎደይትን ኣባላት ክፍለ ሰራዊት 16 ኣጋር ሰራዊትን ታንከኛታት ከቢድ ብረትን ተወሃሂዶም ታዕሊም እናካየዱ እንከለዉ በታ ካኖን ዝዓይነታ ካሜርኡ ደረቕ ስእልታት ክስንድ ቀኒ ነበረ። ብ15 ግንቦት ኣብ ሰገነይቲ ንኣባላት ክፍሊ ዜና ኣብ ዝተኻየደ ኣኼባ ሰኣላይ ኢዮብ ምስ ሰኣላይ ተንቀሳቓሲ ስእሊ ኣማኑኤል ሓድጉ ብወገን ኣፈልባ ብማእከል ጽርግያ ክኣትዉ ክንገሮም እንከሎ ካልኦት ኣባላት ዜና ኸኣ ብውጡሕ ጉራዕ እንዳደቆ ክኣትዉ መምርሒ ተዋህበ። ኢዮብ ካብ ሰገነይቲ ክብገስ እንከሎ ኣብ ካሜርኡ ዝጸዓና ፊልም ነታ ብቀላሚጦሳት ዝተሸፈነት ምኡዝ ዝኺልማኣ ሰገነይቲ ብኹሉ ሸነኻታ ሰኣላ። ኣብ ከባቢ ዓደ ብዑርን ኣፈልባን ምስ በጽሐ ኸኣ እተን ክረስና ራን ራን ዝብላ ዝነበራ ታንክታትን ነቶም ፍሽኽ እናበሉ ነጸለኦም ዝጠውዩ ዝነበሩ ተጋደልትን ደጋጊሙ ሰኣሎም። ሰብዶ ናብ መንገዲ ሞት ክነቅል እንከሎ ክንድዚ ፍሽኽታ ኣለዎ እዩ። ምስኣቶም ፍሽኽ በለ። ኣዒንቱ ናብቶም ኣብ ቅድሚኡ ዝነበሩ ጸላኢ ዓሪድሎም ዝነበረ ታባታት ኣፈልባ ኣቕንዖም። ካብቶም ብጾቱ ዓሪዶምሉ ዝነበሩ ኮረቢት ጸብለል ዝበሉ ስለ ዝኾኑ ንምድያቦም ዋጋ ክሓቱ ምዃኖም ተረዲኡ ንመሬት ድንን በለ። ቅንዕ ኢሉ ነዊሕ ዙም ዝነበራ ካሜርኡ ናብቶም ጸላኢ ዓሪድሎም ዝነበሩ ኮረቢት ኣቕንዓ። ብፍላይ ነታ ብቕድሚኣን ብድሕሪኣን ሸው ዝበለ ገደል ኣብ ዝባና ዕውዶ ዕውዶ ዝኾነት ተጋደልቲ ኣውቶቡስ እናበሉ ዝጽውዕዋን ነተን ብጎና ዝነበራ ታባ ሕረት፣ ታባ ህውከት ብርሑቕን ቀረባን ደጋጊሙ ስኢልወን። እተን ገጻት ታባታት ከምቲ ኣብ ካሜርኡ ግልህልህ ኢለን ዝተረኣየኦ ኣብ እዋን ውግእ ንብጾቱ ግልህልህ ከብላሎም ተመነየ። ኣብ መወዳእታ ወርሒ ሚያዝያ 1991 ኣብ ማስታወቅያ ሚኒስተር ስርዓት ደርግ ሰኣላይ ደርግ ስእሊ ኮይኑ ዝሰርሕ ዝነበረ የማነ ዓንደብርሃን ካኖን ዝዓይነታ ካሜራ ዓጢቑ ናብ ማእከላይ ቤት ጽሕፈት ኢሰፓ ኣስመራ መዛገጃ ቤት ክኸይድ ብሓላፊኡ ተሓበሮም። ኣዳራሽ ቤት ጽሕፈት ኢሰፓ ሰበ ስልጣን ደርግ፣ መራሕቲ ሃይማኖት፣ ዓበይቲ ዓዲ ተቐማጦ ኣስመራ ቅጽጺላ ነበረት። የማነ ካብ ኩርናዕ ናብ ኩርናዕ እናተንቀሳቐሰ ሓያሎ ስእልታት ሰነደ። ኣብ መወዳእታ ግን ካሜርኡ ናብቲ መደረ ዘስምዕ ዝነበረ ላዕለዋይ በዓል ስልጣን ደርግ ጀነራል ተስፋዬ ገብረ ኪዳን ኣነጻጸራ። ጀነራል፣ "ጉዳይ ኤርትራ ኩሉ ዝግበር ጌርና ውጽኢት ኣይረኸብናሉን። ካብ ሎሚ ንደሓር ቀይ ሽብር ክንጅምር ኢና። ምስ ሻዕብያ ዝተሓባበረ ጥራይ ዘይኮነ ሽም ሻዕብያ ዘለዓለ እውን ክንቅንጽሎ ኢና" ክብል ይፍክር ነበረ። ካሜራ የማነ ነቲ ኣእዳዉ እናወዛወዘ ንህዝቢ ኤርትራ ንሞት ዝፈርድ ዝነበረ ጀነራል ትስንድ ነበረት። እታ ኣብ ግንባር ደቀምሓረ ንህዝቢ ኤርትራ ካብ ሞትን መግዛእትን ከድሕን ኣብ ምብግጋስ ዝነበረ ተጋዳላይ እትስንድ ዝነበረት ካሜራ ተጋዳላይ ኢዮብ ኣብ ጎኒ ክላሽን ተሰሪዓ ናይ 0 ሰዓት ትጽበ ነበረት። 19 ግንቦት ድሕሪ ፍርቂ ለይቲ ናይ ተዳሎ መልእኽቲ ተመሓላለፈ። ኢዮብ ከምቲ ልሙድ ውግእ ኣብ ወጋሕታ ስለ ዝጅምር ክሳብ ሰዓት 6 ናይ ንግሆ ተዳልዩ ይጽበ ነበረ። ኣብቲ ዝተጸበዮ ሰዓት ግን ተኹሲ ጀመረን። ሰዓት 6፣ 8፣ 9 ሓሊፉ። ሰዓት 10 ቀረበ። ኢዮብ ትጽቢት ነዊሕዎ ክሹኽ ኣንጺፉ ቀም ከብል ኣብ ዝፈተነሉ ህሞት ድማ እዩ ሃንደበት ተበገስ ዝብል ትእዛዝ ዝተመሓላለፈ። ውግእ ተጀመረ። እቲ ሰዓትቲ ንሰኣላይ ምቹእ ናይ ስእሊ ግዜ ስለ ዝኾነ ክሳብ ጸሓይ ኣብ ርእሲ ቅርቅርቲ ትበጽሕ ብሉጽ ሰነዳት ከመዝግብ ከም ዝኽእል ተገንዚቡ ዝያዳ ካልእ ግዜ ንነብሱ ኣዳለዋ። ወርሓት ግንቦተ ሰነ እቲ ጽልዋ ክልተ ወቕቲ ዘለዎ ዝባን ኣፈልባን ገማግም ዓደ ብዑርን ከም ቀደሙ ከትከት ኣይበለን። ባሩድ ባሩድ እዩ ዝሽትት ዝነበረ። ዓርቢ 24 ግንቦት 1991 ሰዓት 10:30 ቅድሚ ቀትሪ 18:56:11 ዝቑጽራ ቴሌፎን ጭር በለት። መን ክብል? ብኽብረትክን የማነ ዓንደ ብርሃን ደልየ ነይረ። እተን ሙሉእ መዓልቲ ጭር ዝበለት ቴሌፎን እናተቐበላ፣ ንኹስተ ጸዋዕዮ ክብላ ዘይርብርባ ወይዘሮ መድህን፣ ኣታ ቆልዓ ንየማነ ወዲ ኣቦኻ ዓንደ ብርሃን ቴሌፎን በሎ። ለዓት ቴሌፎን ኣቐሚጠን ናብቲ ኣጒደንኦ ዝነበራ መጎጎ ኣምርሓ። የማነ ከም ሰራሕተኛ ማስታወቅያ ሚኒስተር መጠን ብስራሕ ስለ ዝደለ ኣብ መዓልቲ ክልተ ሰለስተ ግዜ እዩ ብቴሌፎን ዝጽዋዕ ነይሩ። ካልእ ግዜ ቴሌፎን ክበሃልን ጠበቕ ክብልን ሓደ እዩ ነይሩ። ሽዑ ግን ጉያ ኢሉ ኣይመጸን። ንወላዲኡ ኣቶ ዓንደ ብርሃን መልከ፣ ካብ ማስታወቅያ እንተኾይኑ ንግሆ ስራሕ ምስ ከደ ኣብ ገዛ የለን በሎም ብምባል ከም ዘመኽንዩ ሓቢሩ መልእኽቲ ከምጽእሉ ኣፋነዎም። ሽዑ መዓልቲ ብዘይካ ላዕለዎት ሓለፍቲ ኢሰፓ ኣብ ቤት ጽሕፈት ማስታወቅያ ሚኒስተር ንስራሕ ዝወፈረ ሰራሕተኛ ኣይነበረን። እቲ ዝበዝሕ ነቲ ዝመጽእ ክፉእን ጽቡቕን ምስ ስድራ ቤቱ ኮይኑ ክሪኦ ኣብ ገዝኡ ኮይኑ ይጽበ ነበረ። የማነ፣ ካሜራኻ ሒዝካ ናብ ውግእ ተበገስ ዝብል መልእኽቲ ከይመጽኦ ስለ ዝሰግአ፣ ኣቦኡ መልሲ ሒዞም ክሳብ ዝመጽዎ ተረበጸ። ፍርሑ ኣንጻርቶም ብሃንቀውታ ዝጽበዮም ዝነበረ ተጋደልቲ ኣብ ዝካየድ ውግእ ብሓይሊ ተገዲዱ ከይሳተፍ እዩ ዝነበረ። ቴሌፎን ክቕበሉ ዝተላእኩ ኣቶ ዓንደ ብርሃን ኣይደንጎዩን ደበኽ በሉ። ተስፋ ልደት፣ ኣርዓዶም ካብ ጎዳይፍ እዩ፣ ኪድ ስምዓዮ። ጭሕሞም ናብ ምልጻይ ኣተዉ። ንዘረባ ኣቦን ወድን ዝዕዘባ ዝነበራ ኣደ የማነ ወይዘሮ ሻሹ ኣዲግ፣ ኣታ ቆልዓ፣ ከይትወጽእ! ክሳብ ገዛኻ መጺኦም ዝወስዱኻ ከይትኸዶም! ብምባል ስግኣተን ገለጻሉ። ስድራ እንዳ ኣቶ ዓንደ ብርሃን መልከ ኣብቲ ጽንኩር እዋን እውን ምስ ሰውራ ትተሓባበሩ ኢኹም እናተባህለት ትእሰርን ትፍታሕን ዝነበረት እያ። ኣብ ግንባር ደቀምሓረ ሰዓት 10 ቀትሪ ዝጀመረ ውግእ ብሉጻት ተጋደልቲ እናተኻፈልዎ፣ ካብ ኣፈልባ ብታባ ህውከት፣ ታባ ሕረት፣ ታባ ኣውቶቡስን ናብ ዓዲ ሃረም ዘንቆልቁል ምዉት መሬትን ፍጥነት ይግስግስ ነበረ። እዮብን ኣማኑኤልን ኣብ ዝባን ኣፈልባ ምስ በጽሑ፣ ተጋዳላይ ተሰሪዐን ምስ ዝነበራ ታንክታት እናተሓዋወሰ እንከሎ ዘዘንትዋ ጽቡቓት ኣሳእል መዝገቡ። ቀጺሎም ናብቲ ብብዝሒት ቦምባታት ዝዓልቦ ዝነበረ ኣብ መንጎ ኣፈልባን ዓዲ ሃረምን ዝነበረ ስብርባር መሬት ኣትዮም። ኣብቲ ቦታ ኣሽንኳይዶ ደው ኢልካ ካሜራ ኣነጻጺርካ ጥዑይ ስእሊ ክትስንድ፣ በጥ ኢልካ ኣፈሙዝ ብመንቀራቕሮ ኣስሊኽካ ክትጭምት እውን ንጋዶ እዩ ዝነበረ። እቲ ቦታ ጸላኢ ናይ ሞትን ሕየትን ምርብራብ ዘካይደሉ ቦታ እዩ ነይሩ። ኣብ መንጎ ኣፈልባን ዓዲ ሃርምን ዝነበረ ጸቢብ ቦታ ካብ ሓንቲ ብርጌድ ናይ ክፍለ ሰራዊት 85 ጥራይ ኣብ ሓደ መዓልቲ ልዕሊ 200 ተጋደልቲ ተሰዊኦም እዮም። ካብቲ ዝወዓለ መሪር ውግእ ዝተረፉ ኢዮብን ኣማኑኤልን መሬት ርፍድፍድ ምስ በለ ደቀምሓረ ግልህ ኢላ ተራእየቶም። ካሜራታቶም ንምዕራብ ገጸን ክሳብ ደረት ትርኢት ኣምሁር ሰኣላ። ኣማኑኤል ሓድጉ 1977 ደቀምሓረ ሓራ ኣብ ዝነበረትሉ ግዜ ሰኣላይ ኮይኑ ንውሕድ መዓልታት ኣብታ ከተማ ተቐሚጡ ስለ ዝነበረ ምስቲ ቦታ ሌላ ነይርዎ እዩ። ኢዮብ ግን ንፈለማ ግዜ እዩ ንደቀምሓረ ዝሪኣ ዝነበረ። ደርግ ነታ ከተማ ናብ ወተሃደራዊ ማዓስከር እኳ እንተቐየራ፣ ብኣደኳኹናኣ ዝተገረመ ኢዮብ ግን ኣመና ፈተዋ። ሽሕ እኳ እናቆጠበ ክስእል እንተወዓለ፣ ንደቀምሓረ ምስ ረኣያ ከይተፈለጦ ዳርጋ ሙሉእ ፊልም ኣህለኸ። መጀመርታ መዓልቲ ደቀምሓረ ከይኣተዉ ምስ ጸላኢ ዳርጋ ተሓቋቒፎም እዮም ሓዲሮም። ንጽባሒቱ ወጋሕታ ካብ ሃዳሙ ደቀምሓረን ኣምሁርን ዝትኮስ ዝነበረ ቦምባታትን ረሻሻትን ጸላኢ ኣብ ዝባኖም እናዓለበ ኣሸገሮም። ኣማኑኤል ሬሳታት ጸላኢ እናሰኣለ እንከሎ፣ ካብ ከባቢ ደንበስኮ ብጎኒ ዝመጸት ጥይት ኣብ የማናይ ጎልኡ ሃርመቶም። ኢዮብ ነታ ኣማኑኤል ዓጢቕዋ ዝነበረ ካሜራን ዝሰኣለቶ ፊልምታትን ጸይሩ ንኸተማ ኣተወ። ህዝብን ተጋደልትን ተሓቋቒፎም እናተሰዓዓሙን እናዓለሉን እንከለዉ፣ ኣብ ምራድ በቕሊ ገና ውግእ ይካየድ ነበረ። ኢዮብ ድማ ታንክታት ንጎደናታት ደቀምሓረ ሰንጢቐን እናሓለፋ፣ ህዝቢ ደቀምሓረ እናዓለለ፣ ንተጋዳላይ ማይን መግብን እናቐበለ፣ ውግእ ዝመርሑ ተጋደልቲ ብራድዮ እናተራኸቡ ዘርኢ ሰነድ እናቐረጸ፣ ደቀምሓረ ሓሊፉ ክሳብ ብለኮ ኣስመራ በጽሐ። ዓርቢ 24 ግንቦት ሰዓት 10:30 ኢዮብ ኣብ ብለኮ ጎዳይፍ እንዳሰኣለ እንከሎ፣ የማነ ዓንደብርሃን እውን ልክዕ ኣብታ ሰዓት እቲኣ፣ "ሃለው ተስፋ ልደት፣ ከመይ ኣርፊድካ?" "ንተጋደልቲ ሓቒፍናዮም፣ ንስዕሞም ኣለና። ኣብ ቤት ትምህርቲ ኣብርሃ ባህታ ኣለኹ። ቀልጢፍካ ንዓ። ምስ ተስፋልደት ዓርኩ ብቴሌፎን ተዘራረቡ። የማነ ዘረባ ዓርኩ ክኣምኖ ተጸገመ። ብዘይ ሓደ ነገር ኣስመራ ምእታው ደኣ ገለ ዶ ነንዓድና ዝብል ስምምዕ ተበጺሑ ኮይኑ? ምስ ነብሱ ተዛተየ። ኮሎኔል መንግስቱ ሃይለማርያም ዝርከቦም ሰበ ስልጣን ደርግ ካብ ኣዲስ ኣበባ ናብ ኣስመራ ክመጹ፣ ካብ ኣስመራ ክፋነዉ ኣብ ዝካየድ ዝነበረ ስነ ስርዓት፣ የማነ ክስእል ወትሩ ከባቢ መዕርፎ ነፈርቲ ይኸይድ ስለ ዝነበረ፣ ኣብቲ ከባቢ ተደብዩ ዝነበረ ታንክታት፣ መዳፍዕን ረሻሻትን ኩሉ ግዜ ይዕዘቦ ነይሩ እዩ። እዚ ወትሩ ንደቡብ ገጹ ዝተጻወደ ኣጽዋር ጥሒስካ ምእታው ቀሊል ከም ዘይኮነ ስለ ዝተረድአ፣ እንታይ እዋኖም ኣስመራ በጺሖም? ካብ ደቀምሓረ ክሳብ ኣስመራ ዘሎ ርሕቀት ክንደይ ምዃኑ ሰዓት ምስ ኪሎ ሜትር እናወሃሃደ ከነጻጽር ፈተነ። ኣብ መደምደምታ ከይበጽሐ ካልእ ሓሳብ መጺእዎ ዝም በለ። ሓይሊ ጸላኢ ብቐሊሉ ክድምሰስ ከም ዘይከኣል፣ ክድምሰስ እንተኾይኑ ረዚን ዋጋ ክሓትት ምዃኑ ይግምት ስለ ዝነበረ፣ ሓጎስን ሓዘንን ተፈራሪቕዎ ዓው ዓው ክብል ኣይደለየን። ክዳን ደሪቡ ንደገ ወጺኡ ጽን በለ። ብዘይካ ሓደ ሓደ ብርሑቕ ሂም ዝብል ተኹሲ ናይ ከቢድ ብረት፣ ካብ ቀረባ ድምጺ ፈኲስ ብረት ይስማዕ ስለ ዘይነበረ፣ ብመልእኽቲ ዓርኩ ተጠራጠረ። እዮብ ብለኮ ጎዳይፍ ምስ በጽሐ፣ ኣስመራ ካብተን ንድሕሪኡ ዝገደፈን ብጸላኢ ዝዓነዋ ከተማታት ባጽዕን ደቀምሓረን ዝሓሸት ኮይና ክትጸንሖ ተጸበየ። እንተኾነ፣ ብኣጭርቕትን ኣረጊት ቴንዳታትን ዝተቖጨሉ ደለሳታት፣ ከም ዕርዲ ከግልፉሉ ሓመድ መሊኦም ዝተኸመሩ ክሻታት፣ ወተሃደራት ካብ ህዝቢ ከቲሮም ዘራገፍዎ ጋዕ ገልጠም እዩ ዝርኢ ዝነበረ። ከም ልሙድ ብካሜርኡ ረጊኡ ቃዕ ማሕ ኣበለ። ናብቲ ቀደም ዝፈልጦ ፋብሪካ ዓለባ ባራቶሎ ጠሚቱ፣ እቲ ንኤርትራን ኢትዮጵያን ኣኺሉ ጎረባብቲ ሃገራት ዘዕግብ ዝነበረ ኢንዱስትሪ ዓለባ ሰፈር ረጋቢት መሲሉ ረኣዮ። ቤት ትምህርቲ ዓይነ ስውራን ኣብርሃ ባህታ ምስ በጽሐ፣ ኣብ ማእከል ብዙሕ ህዝቢ ኣተወ። ኣብ መንጎ እቲ ህዝቢ ነቲ ኣብ ርእሲ ርእሲ ደራሪቡ ተሰኪምዎ ዝነበረ መሳርሒታት ክንቅበለካ ዝብሎ ኣይረኸበን። ኣብ ርእሲ ጽዕነቱ ኣዴታት፣ ቆልዑ፣ መንእሰያት ኣበይ ከም ዘሎ ክሳብ ዘይረአ ዓጒጎሞ ይስዕምዎ። ኣብ ምዕጉርቱ፣ ኣብ ኢዱ፣ ኣብ መላእ ሰብነቱን መሳርሒታቱን ዝስዕምዎ ዝነበሩ ሰባት ከቢቦም ዓቕሉ ስለ ዘጽበብሉ፣ ካሜርኡ ኣቕኒዑ ቃታ ካሜራ ክስሕብ ዕድል ኣይረኸበን። የማነ ቅድሚ ኣርባዕተ ኣዋርሕ ኣብ ውሽጢ ኣስመራ ብብዝሒ ንሰማይ ጠራዕራዕ ዝብል ተኹሲ ሰሚዑ ነበረ። እቲ ተኹሲ ግን ፍልይ ዝበለ እዩ ነይሩ። ድሕሪ እቲ ተኹሲ ኣብ ገለ ወተሃደራት ዝሰትይሉ ዝነበሩ ባራት ዕልልታ ተሰምዐ። ኣብ ገሊኡ ካምቦታት እውን ንሰማይ ሓባሪ ጠያይት ተተኮሰ። "እንታይ ደኣ ተረኽበ?" ኢሉ ሓተተ። "ኣብዮታዊ ሰራዊት ምጽዋዕ ተመሊስዋ" ዝብል መልሲ ካብ ሓንቲ ኣሳሳይት ናይቲ ባር ረኸበ። እዛ ባጽዕሲ እንታይ ዝበለት ቅርስስቲ ከተማ እያ? ኣብ 77 ካብ ኣፍ ደገኣ ተመሊሶምሲ፣ ሕጂ ኸኣ ጸላኢ ተመሊስዋ። የማነ ፍርሕን ድንጋጸን ወረሶም። ሓጎስን ፈንጠዝያን ወተሃደራት ደርግ ግን ነዊሕ ኣይከደን። "ሓሶት እዩ ሓሶት!" ተባሂሉ ነገራት ተገላበጠ። እቲ ተጋዳላይ ኣስመራ ኣትዮም ዝብል ወረ ኸኣ ከምቲ ኣብዮታዊ ሰራዊት ምጽዋዕ ተመሊስዋ ዝብል ዘይተረጋገጸ ወረ ከይከውን ሰግአ። ነብሰ ግትኣት ገይሩ ኩነታት እናጣለለ ናብ ጎዳይፍ ገጹ ክኸይድ ድማ ወሰነ። ካብ መንበሪ ገዝኦም ስታንታ ኦቶ ክወጽእ እንከሎ፣ ነታ ንብረት ማስታወቅያ ሚኒስተር ዝኾነት ካሜራ "ክገድፋ ዶ ከማልኣ?" ኢሉ ሰገጥ ሰገጥ ድሕሪ ምባል ተሓንጊጥዋ ተበገሰ። ብእንዳ ሜሎቲ ሰንጢቑ ናብ ጎዳይፍ ኣምረሐ። ካብ 35ኛ ብሰለስተ ሪጋ ዝተሰርዑ ወተሃደራት ገለ ብረቶም ኣብ መንኩቦም፣ ገለ ቁልቁል ኣፉ ገይሮም ብዘይ ድምጺ ንምዕራብ ገጾም ክጓዓዙ ተዓዘበ። ቅድሚ ሕጂ ወተሃደራት ደርግ ተሰሪዖም ክኸዱ እንከለዉ፣ ያበጠ ይፈንዳ፣ ኣቆርቋጅ ይደምሰሳል፣ እምቢ ያለ ሰው ጥይት ኣጉርሰው እናበሉ እዮም ዝጓዓዙ ነይሮም። ሽዑ ግን ኣሽንኳይዶ ክፍክሩ የማነ ጸጋም እውን ይጥምቱ ኣይነበሩን። የማነ ከም ሰኣላይ ነቲ ኩነታት ብዓይኒ ካሜራ ክስንዶ ተወናወነ። ዝመጾ ስለ ዝፈልጥ ግን ንሱ እውን ንካሜርኡ ከምተን ዝደነና ጠበናጁ ወተሃደራት ኣድኒንዋ። መንገዱ ቀይሩ እንደገና ተኣኻኺቦም ዝምርሹ ዝነበሩ ወተሃደራት ተዓዘበ። ሓቂ እዩ ግዲ። ንኣበሃህላ ዓርኩ ዘኪሩ፣ "እዚኣቶም ኣብ ከተማ፣ እቲኣቶም ኣብ ጎዳይፍ እንታይ ዝበለ ተኣምር እዩ? የትክሉ ዶ ይኾኑ?" እንተትኪሎም ኣብ መንጎ ህዝቢ ክልኩም እዮም። ኣባህላ ጀነራል ተስፋዬ ገብረ ኪዳን እንደገና ትዝ በሎም። እዮብ እተወድአ ፊልምታት እንዳጠቕለለን ሓድሽ እናተክአን ጭቃ ዝተለፈጣን ቆጽሊ ዝተሸፈናን ታንክታትን ወታደራውያን መካይንን ልዕሊ ዓቕመን ሰብ ጽዒነን ንኸተማ እናኣተዋ ነዳዲ እናመልኣ መንእስያት ኣብ ፈቐድኡ ተንጠልጢሉን ተተኺሉን ዝነበረ ጭርሖታትን ምስልታትን መግዛእቲ እናዕነዉ ህዝቢ ምስ ተጋደልቲ ደቁን ነንሓድሕዱን እናተሰዓዓመን ነቲ ዘገርም ፍጻሜታት እናሰነደ ማእከል ከተማ በጽሐ። የማነ ሰዓት 11:30 ብሚኒስትሪ ሕርሻ ሰንጢቑ ንባርጅማ ክቖርጽ ዘብዘብ ኣብ ዝብለሉ ዝነበረ እዋን ቆጽሊ ተሸፊነን ካብ ዓቕመን ንላዕሊ ሰባት ጽዒነን ምስ ዝነበራ ሰለስተ ዓበይቲ መካይን ጎፍ ንጎፍ ተረኸበ። ካሜርኡ ኣቕኒዑ ኣሳእል ወሰደ። ኣብ መዐደል ነዳዲ ካምፖቦሎ ካልኦት ጭቃ ዝተለኽያ ክልተ ፒክ ኣብ ነዳዲ ክመልኣ ተዓዘበ። እተን መካይን ካብተን ንስራሕ ክወፍር እንከሎ ኣብ ኣፍ ደገ ግቢ ብረት ኣጻዊደን ዝርአን ዝነበረ ኦራልን ዋዘን ዝዓይነተን መካይን ስለ ዘይኮና ቀሪብዋን። ካሜርኡ እውን ስርሓ ትሰርሕ ነበረት። ተወጢሖምን ንዝነበሩ ተጋደልቲ ሓሓኒቑ ስዒምዎም። ኣብታ ዝስእላ ዝነበረ ፒክ ኣፕ ዝነበሩ ተጋደልቲ መብዛሕትኦም መዛንኡ እዮም። ኣብ ጎኖም ኮይኑ ከምኦም ተዋጊኡ ኣስመራ ዘይኣተወ ቁሩብ ቅንኢ ተሰምዖም። ዝሓለፈ ሓሊፉ እዩ። ሕጂ ኸ ነብሲ እንታይ ትገብሪ? ንነብሱ ሓቲትዋ። የማነ ኩሉ ክስዕስዕ ክነጥር ንነብሱ ታሪኽ ክትሰርሕ ቀሪብዋ። ኣብቲ ኣሽንኳይዶ ክትኣትዎ ብጥቕኡ ክትሓልፍ እውን ዘይፍቀድ ዝነበረ ቤት ጽሕፈት ኢሰፓ መንእስያት ባንዴራ ኢትዮጵያ ኣውሪዶም እናቃጸሉ እንከለዉ ህዝቢ ምስ ተጋደልቲ ደቁ ክራኸብ መንእስያት ንኣሰራትን ምልክታትን መግዛእቲ እናበርቆቑ ክዳን ዘይነበሮም ቆልዑ ጉልባብ ይኹን ጫማ ዘይነበረን ኣዴታት ክዘላን ክስዕስዓን ኣቦታት ክድብሉ ካልኣይ ግዜ ተመሊስካ ዘይርከብ ብዙሕ ታሪኻዊ ስእልታት ሰኣለ። ድሕሪ ቁሩብ ደቓይቕ የማነ ክኣምኖ ዘጸገሞ ኩነታት እዩ ኣጋጢምዎም። ሓደ መንእሰይ ሓንቲ ኣብ ጋራጅ ተጸጊዓ ዝነበረት ዶዘር ራን ራን ኣቢሉ ኣተስኣ። ደቂ ኣንስትዮ ህጻናት ከይተረፉ ኣብታ ዶዘር ተወጢሖም ነይሮም። እቶም ሰባት እንታይ ይገብሩ፣ ናበይ ይኸዱ፣ ኣበይ ተሰቒሎም ኣለዉ ይርድኦም ኣይነበረን። ኣብታ መጋሕፈሊ ሓመድ ጋብላ ተጨቓጪቖም ኮፍ ብምባል ሆ ይብሉ ነበሩ። እቲ ኩነታት ንየማነ ኣሻቒልዎ። ምናልባት ሓደ ጠንቃም ንመውረዲ ናይታ ዶዘር ከም ገለ እንተተንኪፍዎ እቶም ሰባት ንቕድሚት ክፍርሽሑ እዮም። ዶዘር ብሰንሰለታ ጭፍልቕ ከተብሎም ተራእይዎ፣ "ኣንታ እንታይ ተርእዩና ኣለኹም?" ክብል ኣምሪሩ ተዛረበ። ዝሰምዖ ግን ኣይነበረን። እዮብ እውን ነታ ኣብ መጋሕፈል ልዕሊ 20 ሰባት ጽዒና ዝነበረት ዶዘር ብካሜርኡ ስኢልዋ እዩ። እታ ኣብ 1978 ዝገደፋ ተወሊዱ ዝዓበየላ ኣስመራ ዝኾነ ለውጢ ከይገበረት እያ ጸኒሓቶም። ነቶም ሕብሪ እኳ ዘይቀየሩ ህንጻታት ኣስመራ እናሰኣለ ንውሽጢ ከተማ ኣተወ። ህዝቢ ብእግሩ ጸኒሑ መኪና ከበራሪ የማነ ኣብ መኪና ኣይደየበን። ሰዓት 1 ሚካኤል ዝተባህለ ዓርኩ ኣብ ኤነትረ ዝዓይነታ ዓባይ መኪና ተሰቒሉ ረኸቦም። ሚካኤል ንየማነ ወጢጡ ኣደይብዎም። ኣብ መኪና ኮንካ ምስኣል ስለ ዘይመችኦ ግን ካብታ መኪና ወሪዱ ናይ ምስናድ ስርሑ ቀጸለ። ሚካኤል ኣብታ መኪና ጠልጠሊሉ ሓጎሱ እናገለጸ እንከሎ የማነ ደጋጊሙ ስኢልዎም። ነዊሕ ኣይተጓዕዙን። ኣብ ከባቢ እንዳ ኾካ ሓደጋ ኣጋጢሙ። ሓደ ሞት ዝጽበ ዝነበረ ውጉእ ወተሃደር ናብታ ልዕሊ ዓቕና ጽዒና ዝነበረት ዓባይ መኪና ኣድረጋ ጠያይት ተኮሰ። ካብቲ ተኹሲ ንምምላጥ መራሕ መኪና ብቕልጡፍ ኣንፈቱ ኣብ ዝጥምዝዘሉ ዝነበረ ተንሸርቲታ ተገልቢጣ። ሽዑ ንሽዑ በቲ ዝተተኮሰ ጠያይትን በታ ዝተገልበጠት መኪናን ዝተጸቕጡ ሽዱሽተ ሰባት ህይወቶም ሓሊፉ። የማነ ካሜርኡ ናብታ ዝተገልበጠት መኪና ኣቕኒዕዋ። ሚካኤል ዓርኩ ካብቶም ትፋሶም ዝሓለፉ እኳ እንተዘይኮነ ሕቑኡ ተለኹሲሱ ኣብ መሬት ተዘርጊሑ ጸኒሕዎም። ኣብቲ ግዜ እቲ ዝበዝሕ ህዝቢ ኣስመራ ክቆጻጸሮ ኣብ ዘይክእል ሓጎስን ፈንጠዝያን እንከሎ፣ ስድራ ቤታቶም ናይቶም ዝሞቱ ግን ናይ ሓዘን ዳሳት ይተኽላ ነይረን። ካሜራ የማነ ነዚ ክልተ ኣንጻር ፍጻሜታት እውን ሰኒዳቶ እያ። ሰዓት 2 ድሕሪ ቀትሪ የማነ ከባቢ ባር በረኸት ኣዕረፈ። ኣብኡ እውን ንዓይነ ካሜርኡ ዝስሕብ ምንቅስቓስ ተዓዘበ። ከዕርፍ ኣይበለን። ንሓንቲ ኣብ ቬትሮ ዝኣተወ ስእልን ሕቋፍ ዕምባባ ሒዛ ትኾለል ዝነበረት መንእሰይን ደጋጊሙ ስኢልዋ። እታ መንእሰይ ኣኽበረት ብርሃነ ከም እትበሃል ትሕዝቶ ፊልም ኣብ ዝምዝግበላ ንእሽቶ ኖትቡክ ኣስፈሮም። ድሕሪኡ ናይ ምስናድ ስርሑ ክቕጽል ውዒሉ እንደገና ሰዓት 5 ኣኽበረት ጎፍ በለቶም። ሒዛቶ ዝነበረት ዕምባባ ገና ምስኣ ነበረ። "እዚ ዕምባባ ስለምንታይ ነዞም ተጋደልቲ ዘይሃብክዮም?" "ብዕሸለይ ገዲፉኒ ዝተጋደለ ዘይፈልጦ ኣቦ ይደሊ ኣለኹ። ርኽብ ምስ ኣበልክዎ ኣሕቁፍ ከብሎ እየ።" "እሞ ብውሕዱ ደሃዩ ዶ ረኺብኪ?" "ክሳብ ሕጂ ዝፈልጦ ይኹን ይመጽእ ኣሎ ዝብል ኣይረኸብኩን። ካብዚ ኩሉ ኣሽሓት ተጋዳላይ ዶ፣ ካብዚ ኩሉ ኣሽሓት ተጋዳላይ ዶ ኣቦኻ ትስእን ኢኻ ወደይ?" ሕንቕንቕ በለት። የማነ ቀዲምዋ ነበዐ። መሬት ኣብ ምምሳዩ ኣብ ከባቢ ሜዳ ባሕቲ መስከረም የማነ ንስርሑ መደምደምታ ዝኾነት ጽብቕቲ ኣጋጣሚ ኣጓነፈቶም። ክልተ ተጋደልቲ እዮም። ኣብ ርእሱ ኩሹኽ ተዓሚሙ ኣሜሪካን ጃኬት ዝወደየ ኣብ ጎኑ ሽጉጥ ዘቐመጠ ተጋዳላይ ኢዮብ ተኽለ ካኖን ብዝዓይነታ ደረቕ ካሜራ፣ ካልኣዩ ሕጽር ኢሉ ቀይሕ VHS ብዝዓይነታ ቪድዮ ካሜራ ናብ ህዝቢ ኣቕኒዖም ይስእሉ ነይሮም። የማነ ንካሜርኡ ናብቶም ሰነድቲ ኣቕኒዕዋ። ተጋዳላይ ኢዮብ ተኽለ እውን ዓይኒ ካሜርኡ ናብ የማነ ኣነጻጸረ። እታ ኣብ ውሽጢ ኣስመራ ኮይና ንፈኸራን ዳንኬራን ስርዓት ኢትዮጵያ እትስእል ዝነበረት ካሜራን እታ ኣብ ዝተፈላለየ ታሪኻዊ መድረኻት ቃልሲ ንመስተንክራት ተጋደልቲ እትስእል ዝነበረት ካሜራን ኣብቲ ኣብዮት ጎደና ዝበሃል ዝነበረ ድሕሪ ናጽነት ጎደና ሓርነት ዝተሰምየ ሕምብርቲ ኣስመራ ንሓደ ዕላማ እናሰነዳ ብማሕተአን ተራኸባ። ካሜራታት ጥራይ ዘይኮና ዋናታት እውን ተሰዓዓሙ። ኣብቲ እዋን እቲ ዝተሳእለት ስእሊ ናይቲ ኣብዚ ቀረባ ግዜ ብሕማም ዝተሰውአ ኢዮብ ክሳብ ሎሚ ኣብ ማሕፉዳ የማነ ኣላ። ተረኽቲ ስዉእ ኢዮብ ተኽለ፣ የማነ ዓንደብርሃን። ዝተላሕመ ሓጺን ዘይተእቱ ንፋስ፣ ሃገረይ ምስ በልካ ከይመለስካ ትንፋስ። ንሃገርካ ደም ደቅኻ ለጋስ፣ ኣይ ባሕልኻ ጻሕልኻ ምሕሳስ። ተወጢኑ መንነትካ ምህሳስ ክዘርግዋ እታ ጥልልቲ ዳስ። ዘይትነጽፍ ኩሉ ሳዕ ምሕዳስ፣ ለጋዕ ሃገር ተሓላቢት ኣልማዝ፣ ለጋዕ ሃገር ተሓላቢት ኣልማዝ፣ ተሓላቢት ኣልማዝ፣ ተሓላቢት ኣልማዝ። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ፈጺምና ኣለና። ቅድሚ ነዚ ትሕዝቶ እዚ ምዝዛምኩም ከኣ ሼርን ላይክን ኣይትዘንግዑ ንብለኩም። ንሕጂ ኣብዚ ዛዚምና ኣለና። ሰላም ወሰናይ። ዓወት ንሓፋሽ። መን እዩ ኤሪትራዊ ተሓተቱ፣ ኩሉ ህዝቢ ምስ ባሕሪ መሬቱ። እቲ ሓደ ዝሃበ ህይወቱ፣ እቲ ሓደ ዝኸፈለ ዒንቱ፣ እቲ ሓደ ዝሃበ ንብረቱ፣ ኣቦን ኣደን ትብዓት ዝቐነቱ። ፍቱን ህዝቢ ሃገሩ ዝፈቱ፣ ዝሞተላ ንርስተ መሬቱ። ተዋዲቑ ነዛ ናጽነቱ፣ መለለይ ኤሪትራውነቱ። ንሰላም ንራህዋ ተቐኒቱ፣ ስልጡን ህዝቢ ዝፈልጥ ደረቱ። እዚኣ እያ እታ ሕላገቱ፣ ሓድነቱ ምስጢር ናይ ዓወቱ፣ ሓድነቱ ምስጢር ናይ ዓወቱ፣ ምስጢር ናይ ዓወቱ። እዛ ሃገርና ህዝባ እዩ ሉላ፣ ዘይዝረግ ዘይነጽፍ ዒላ፣ ኣብ ጻመ ዝሕለብ ብገብላ፣ ዝሕልዋ ተሰቒሉ ዋላ። ኤሪትራዊ ናንታ ጻዕዳ ሰርቢ፣ ተነጠርካ ትንፋሕ ከም ድቢ። ስልጡን ህዝቢ ፈራሕ ሕዝቢ ረቢ፣ ፈታዊ ሕጊ ትሰርሕ ብባህጊ። ሓቋን በራሕ በርባር መዓር ንህቢ፣ ተቓሊስካ ሕሰብካ ክትድርቢ። ቅሳነት እዩ ሰላም ናትካ ዓስቢ፣ ብሽግር ብሓሳር ተፈተንካ ህዝቢ። ዝተላሕመ ሓጺን ዘይተእቱ ንፋስ፣ ሃገረይ ምስ በልካ ከይመለስካ ትንፋስ። ንሃገርካ ደም ደቅኻ ለጋስ፣ ኣይ ባሕልኻ ጻሕልኻ ምሕሳስ። ተወጢኑ መንነትካ ምህሳስ ክዘርግዋ እታ ጥልልቲ ዳስ። ዘይትነጽፍ ኩሉ ሳዕ ምሕዳስ፣ ለጋዕ ሃገር ተሓላቢት ኣልማዝ፣ ለጋዕ ሃገር ተሓላቢት ኣልማዝ፣ ተሓላቢት ኣልማዝ፣ ተሓላቢት ኣልማዝ። ኣዴታተይ ስኻትክን ኢኽን ሓሞተይ፣ ተላይ ብረተይ ጥይተይ። ኣዴታተይ እዛ ማፀንክን ሓለፋ፣ ጅግና ትወልድ ዓጸፋ። ኣቦታተይ ስኻትኩም ኢኹም ሓሞተይ፣ ጸራሪገዮም ጸላእተይ። ኣያታተይ ስኻትኩም ኢኹም ዓወተይ፣ ሒዘያ ኣለኹ ሰረተይ፣ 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 ሒዘያ ኣለኹ ሰረተይ። ቱታ፣ ቱታ፣ ኤሪትራዊ ኩሉ ብዘይ ጸወታ፣ ንሃገርካ ክብረታ መኸታ፣ ተባዕ ህዝቢ በዓል ድርብ ዋልታ፣ ስታዩ ሕላቡ ድራሩ ብርኩታ፣ ንሃገርካ ኩልኻ ሓኔታ፣ ንስኻ ዋናኣ ንስኻ ሽመታ፣ ኣየታ ከብድኻ እታ ምልኣታ፣ ጸላእትኻ ምሒኻዮም ከውታ፣ ኣብ ሩባታት ኩላ ተፈትፊታ፣ ኣጻብዕካ ላድዮም ብቓታ፣ ዓጸድካዮም በዓል ዒታ ሚታ፣ ጉራዲኻ ክልተ ስሕለታ፣ ኢድካ ጥራሕ ዝመቖልዓታ። እምቢ፣ እምቢ፣ እምቢ ንሃገረይ፣ እምቢ ንኽብረተይ ነዛ ናጽነተይ። ንዓኻ እንድያ ናታ ናቦ ጽንዓት፣ ዝሃገርካ እዛ ሓዳስ መርዓት፣ ክዘርፉዋ ካብዛ ደንበ ቅርዓት፣ ሰቢርካዮ መንጋጋ ስሱዓት፣ ኣድነንካዮም ከም ሕማም መንድዓት፣ ፈውሲ ኢኻ መድሃኒት ከዳዓት፣ እታ ዳዕሮ እንዳቦኻ ስርዓት፣ ዝተንከፋ ትኽዕወሉ መዓት፣ ክረግጹኻ ሓሳዳት ቀናኣት፣ ዘይወሓጠሎም ናትካ ርግኣት፣ ዘይትቑረም ብሓይሊ ብግዲ፣ ደላይ ሰላም ጋሽኻ ኣንጋዲ። ቱታ! ቱታ!